እንታይ? ኣነ ንስኽን እታ ሃገር ሓደ ኢና ትብጻሕና ንዓይ ንዓኽን። ኣነ ንስኻ ሓንቲ ትብጻሕና ትኾና እታ ሃገር ስብለካ ኣለኹ፣ ወላ ሕጂ እውን እብለካ ኣለኹ። ስጋዕ ኤርትራዊ ዝኾንኩ ኣነ ኣብቲ ግዜ እቲ ተረዲእካ፣ ኣነ ወላ ኣይኺድ ደኣ እምበር ኣነ ብዚ ሰዓት እዚ ኣብ ኤውሮጳ ኣለኹ ብልክዕ ኢለካ። ብራዘረ ግን ምንኣሰይ ወዲ 19 ዓመት ኣበይ ኣሎ? ባጽዕ እዩ ዘሎ። ኣብ ድፋዕ ኣሎ። ንመን ክብልከ? ንሃገሩ። ብልክዕ ይግባኣካ እዩ። ንሃገርካ ከይተሰዋኣ ከላ ንመን ኢኻ ክትስዋኣላ ሓቢባ ኣልቢ? ንሃገርካ ከይተሰዋኣ ከልካ ንመን ኢኻ ክትስዋኣላ? ወይ ትኸዳ ንሃገርካ ክትብላ እታ ክትገብሪ መዳ ስደት መጺኺ? ወፀ ሚለ ወፀ። እ? ሕጂ እውን ይብለካ ኣለኹ። ወሓያ ተበና ብለካ ኣለኹ። ውግእ ተመጽእ ኣብ ኤርትራ ቀዳሚት እያ። ሰብ እኮ ዓይኒ ሓቂ ዘይዛረብ እዩ። ይብለካ ኣለኹ ስጋ ትርሓሰይ። ኣብ ናረጎ ድፉ የብለኒ። ውግእ በቃ ንውረድ፣ ንውረድ በለ። ውግእ ትምጻእ። ንመልሓስ ዘይኮነሲ ኣልወጠን ተኽብሮ፣ ተኽብሮ፣ ዘሕስረካ ትሕስሮ። ልዕሊ ሃገርካ፣ ልዕሊ ኣዴኻ ዝብጽሓካ የለን። ልዕሊ ኩልኻ ንመን ክዝክር ኣለኒ? እቴም ኣኮታተይ፣ እቴ ሓትነይ ንዓይላ ተሰዋእትለይ። Of course። ንእሽተይ ኮንኩ ኣነ ብዙሕ ነገራት ርእየ። ብዙሕ እዞም ነገራት። እዞም በርገና ሓመድ ክትቃወምዮም ኣለክ ዶ ኣለክ የብልክን? ጌጋ ኣለዎም ኢልክ ትኣምኒ ዶ ኣብ ርእስኺ? እንታይ እስከ በቲ ሓደ ኣለዎም ክብል ክእሉ እየ፣ በቲ ሓደ ያዕኒ 50-50። ዋይ። ዋይ ዝብል ጽቡቕ። ብልክዕ ወዲ ሃገር ኮንካ ኣብ ዓድኻ ናጽነት ከድልየካ ጽቡቕ እዩ። እቲ ናጽነት ከድልየካ እንተኾይኑ ግን ናጽነት ከዓ ብኸመይ ከተምጽኦ ኣለካ? ሓደ። ተረዲእካ? ኤርትራዊ ከለኻ ንዓድኻ ትኽሕድ ተኾይንካ፣ ስውኣትካ ትኽሕድ ተኾይንካ ግን መን ክሒዱ? ዘይክሓዱ። ንሃገርና ናጽነት ንኽነምጽእ እኮ ኢና ንቃለስ ዘለና። ሃገርካ መጽያ። What? ኣላ። What? ሃገርካ ኣላ፣ ኤርትራ ከማን ሽማ። ንስም፣ ስም ድያ ተጻሒፋ? ግድን። ሃገርካ፣ ሃገር ማለት እንታይ ማለት እዩ? ኤርትራ ማለት እያ። ህዝብና ግን ኣብ ቃንዛን ኣብ እስር ቤትን ከም ዘሎ ክትፈልጥ ኣለካ። እስር ቤት ተሃልዩ ተረዲእካ ሓቢባ ኣልቢ፣ ኣነ ንቦይ ንባዕሉ ሲ ክንደይ ዓመት ተኣሲሩ ኣሎ። ኣቦይ ሲ ከም ዕድመይ ተኣሲሩ ኣሎ። ተወዲኣ እንታይ ኮንኪ ንዕኡ ክትቃለሲ ዝትሓሚ ኣቦኺ ተኣሲሩ። ንዕኡ በሊ ብዓወድ ዘሩ ከዓ ነቲ ተኣሲሩ ዘሎ ንዕኡ ክነውፅኦ ኢልና ኢና ንቃለስ ዘለና። ንሱ እንድዩ ሓደ ሓደ ግዜ ክነግረካ፣ ሓደ ወዲ ሰብ ክእሰር ከሎ ብምንታይ ምኽንያት ከም ዝእሰር ክትፈልጦ ኣለካ። ብዘይ ሓደ ምኽንያት ክእሰር ኣይክእልን፣ never ever። ኣቦይ 23 ዓመት ተኣሲሩ ምሽ ኣሎ። ብዘይ ሓደ ነገር ክእሰር ኣይክእልን። ሕጊ ሕጊ እዩ። ፈቲኻ ጽላእካ ተቐበሎ። 19 ኣፍሪቃ ኢና ንጽላኣዮ፣ ኣብ ስደት ኣብዚ መጺእና ቃልና እንታይ ዝበሃል ንግበር። ኣነ ከም ኤርትራዊት ከም ሰገን ብለካ ኣለኹ። ገጽ ኣቦይ ምሽ ኣይረኣኹ ክክሕድ ግን ኣይደልን እየ። ኣብዚኣኹም ክትጸርፉ፣ ብዚኹም እንታይ ዝበሃል ክትብሉ ጉዳይ ኣይኮነን። ከም ሓቂ ሓደ ሰብ ክእሰር ከሎ ብዘይ ሓደ ነገር ኣይእሰርኒ፣ ሓደ ሰብ ክህረም ከሎ ብዘይ ሓደ ነገር ኣይህረምኒ። ክትፈልጥ ኣለካ፣ 40 ኣቦኹስ ብዘይ ሓደ ነገር ተኣሲሩ? ሽም ኣቦይ ይፈልጦ ደኣ እምበር እንታይ ከም ዝገበረ ግን ኣይፈልጦን እየ። ታሪኽ ኣለክን እንተኾንኩ ዘይብልኪ። በለ ክትፈልጢ ዘለኪ ወዲ ዘሩ ኣነ ነቦኺ ኣብታ እስር ቤት ዘሎ ንኸውፅእ ኢለ እየ ዝቃለስ ዘለኹ። ከተውፅኦ ፅቡቕ እኮ እዩ። ዋይ እንታይ ኮንኩ ኣብ ጎነይ ኮንኩ ዘይትኣትዊ? በቃ ሓደ ገለ ገይሩሎስ ገበን ገይሩሎ ኢልክስ እንታይ እዩ ገበን ኢልክስ በቃ ትኣምኒ ኣለኺ ማለት እኮ እዩ። ኖ፣ ኖ፣ ወዲ ዘሩ ዓይነይ ግድን ኣይኮነን እኮ። ኧረ ኣብ እስር ቤት ኣትዩ ገበኑ ንስኻ ስለ ዝኸድካ፣ ንስኻ ስለ ዝሰዓብካ ንኽስዕብ ኣለኒ ማለት ድዩ? እ? ንስኻ ስለ ዝኸድካ ኣነ ክኸይድ ኣለኒ ማለት ድዩ? ጌጋ ተሃልዩኒ ኸዓ ጌጋ ኢልኪ ኸዓ ትሕግዝኒ ከም ናትኪ። ጌጋ ኣብ ናትካ ጌጋ ኣሎ፣ ኣብ ናተይ ጌጋ ኣሎ። ኩሉ ብህል ፍርዱ ኣቦኺ እዚኣ እዚኣ ገይሩ፣ በቃ እዚኣ እዩ ትፍርዱ። ገለ ኢለ ፍርዲ ከም ዘሎ ኣብ ኤርትራ ክትፈልጢ ኣለኪ። ኣነ ውርዳኒ ነቦይ ስለ ዝጸላእኩ ገለ ኣይኮንኩን፣ ግን ምሽ ብለካ ኣለኹ ከም ኣቦይ መጠን ፍቕሪ ናይ ኣቦ ኣለኒ። ማርታ እስከ ለምስለካ። ይዕሸሙኺ። ይዕሸሙኒ ኣይኮኑን። ኣነ ከም ሰብ መጠን ምስ ስድራ ቤተይ ኣይዓበኹን። ንስድራ ቤተይ በልዓ ክሳነ የዕብዮም ክትፈልጥ። ኣብ ንእስነተይ ሲ ኣነ የዕብዮም ስድራ ቤተይ ማለት እዩ። ጓል 8 ዓመት ከይደ ይሰርሕ ነይረ፣ ኦኬ? ግን ሓደ ሓደ ግዜ ክንፈልጦ ኣለና ኣብ ህይወትና። ፈልጦ ብዙሕ ነገራት ኣለና። ይርዳእኒ፣ ሃገርና ጽቡቕ የላ፣ ሰላም የላ። ሰገን ተኣሲራ ተሎምኻ ብናተይ ስትረስ ኣይትግበረለኻ። ብምንታይ ምኽንያት ተኣሲረ? ከምኡ እየ ዝበልኩኻ። እንታይ ኢለካ ምስልካ? ኣብ ኢሮፓ ሰብ ዓይነይ ተኣሲርክስ ብምንታይ ሕጊ ተኣሲርክ ቤት ፍርዲ ትቐርቢ? ጆን ብላክ ንምንታይ ተኣሲሩ ትብሎ? ምስ ሱዳን ስምነቱ። ንሓቂ ተኣሲሩ። ኣብቲ ናተይ እውን ክትፈልጦ ኣይትኽእልን ኢኻ። ንሓቂ ኣነ ነይረ እንዴ? ንሓቂ ኣነ ነይረ እንዴ? ኔርካ ክትኸውን ትኽእል ኢኻ። ሳይዱ ኔርካ ክትከውን ትኽእል ኢኻ። ብደገኹም ትዛረቡ ኔርኩም ክትኮኑ ትኽእሉ ኢኹም። ብውሽጥኹም እንታይ ግን ክትፈልጡ ኣይትኽእሉን ኢኹም።